ሰላም ክቡራት ሰማዕቲ፣ ሎሚ ሰሉስ 19 መጋቢት 2024 እዩ። ሰናይ ምክትታል። ኣብ ዜና ድማ ኤርትራ ነዊሕ ኢድ መንግስቲ ኣብ ዳያስፖራ ኣብ ምብታኽ፣ ኡጋንዳ 1.6 ሚልዮን ስደተኛታት ተእንግድ፣ ግብጺ ናይ 8 ቢልዮን ዶላር ሓገዝ ክግበረላ ዝብሉ ብዝርዝር ክንሪኦም ኢና። ዜና ብዝርዝር። ኣብዚ ሕጂ እዋን ኣብ ማሕበራዊ መራኸቢ ናይ ቀደም ትዊተር ናይ ሕጂ ኤክስ ጉዳይ ኤርትራ ብዙሕ ሰብ ይዛረበሉ ብምህላው ካብ ብዙሕ ሰብ ዝርእዮ ወይ ትሬንዲንግ ኮይኑ ቀንዩ። ብስም ፌስቲቫላት ዝካየድ ጓይላታትን ንሱ ዘኸትሎ ግጭታትን ዝፈጥሮ ሳዕቤናትን ጉዳይ ኤርትራ ንማሕበረሰብ ዓለም ንምርዳእ ኣብ ኤክስ ወፍርታት ይካየድ ብምህላው እዩ ብስም ኤርትራ ትሬንዲንግ ዝካየድ ዘሎ። ኣብቲ ወፍሪ ብህግደፍ ዝካየድ ፌስቲቫላት ኤርትራ ንጽልኢ ዝጉስጉስ ንመላእ ማሕበረሰብ ኤርትራ ዘይውክል ምዃኑ ዝገልጹ ደለይቲ ፍትሕን እዚ ሓሶት ምዃኑ ዝግምቱን ብርጌድ ንሓመዱ ድማ ሽበራዊ ጉጅለ እዩ እናበሉ ዝነቕፉን ደገፍትን ዝገብርዎ ዘለዉ ጎስጓሳት እዩ። ኣብ ምዕራባዊ ዓለም ዝተፈላለዩ ማሕበረ ኮማት ባህሎምን ቋንቋታቶምን ንምዕቃብ ዝተፈላለዩ ፌስቲቫላትን ምትእኻባትን ይገብሩ እዮም። መንግስታት እውን እዚ ፌስቲቫላትን ምትእኻባትን ክካየድ ገንዘባውን ንዋታውን ሓገዝ ይገብራ እየን። ኤርትራውያን ማሕበረ ኮማት እውን ከም ሰበን ናይ ዝነብራሉ መንግስታት ሓገዝ እናረኸባ ዝተፈላለየ ማሕበራዊ ንጥፈታት የካይዳ እየን። እንተኾነ መብዛሕትኡ ብኤርትራውያን ዝካየድ ማሕበራዊ ንጥፈታት ኢድ መንግስቲ ክኣትዎን ኣታዊ ፌስቲቫላት ድማ ናብ ኤምባሲታት ኤርትራ ክኣቱን ጸኒሑ። ከም ግቡእ ማሕበረ ኮማት ንኹሉ ዓይነት ፖለቲካዊ ኣረኣእያ ዘለዎ ዝጥርንፍ ኢድ መንግስቲ ዘየእተወን ናጻ ማሕበራት ክኾና እዩ ዝግባእ። ኣብ ማሕበረ ኮማት ኤርትራ ግን ከምኡ ኣይጸንሐን። በንጻሩ ናይ ደገፍቲ ህግደፍን ቀጥታዊ ኢድ መንግስቲ ዝኣትወን እዩ። ኣብዚ ሕጂ እዋን ኣንጻር ፌስቲቫላት ክካየድ ብዝጸንሐ ተቓውሞታትን ኣብ ማሕበራዊ መራኸቢታት ዝግበር ዘሎ ጎስጓሳትን ዳያስፖራ ኤርትራ ብነዊሕ ኢድ ስርዓት ህግደፍ ይዝወር ኣብ ፍርሒ ድማ ዝነብር ከም ዝኾነ ክገልጹ ጀሚሮም ዘለዉ ብዙሓት እዮም። ካብዚ ብምብጋስ ሃገራት ኖርወይ፣ ስዊድን፣ ስዊዘርላንድን ዴንማርክን ነዊሕ ኢድ ህግደፍ ኣብ ዳያስፖራ ንምብታኽ ዘኽእል ዝርርባት ኣብ ምክያድ ይርከባ ኣለዋ። ኡጋንዳ 3.6 ሚእታዊት ካብ በዝሒ ህዝባ ዝሽፍን ኣስታት 1.6 ሚልዮን ስደተኛታት ኣንጊዳ ከም ዘላ፣ እዚ ድማ ዕጽፊ ናይቲ ኣብ ሕብረት ኤውሮጳ ዘሎ ብዝሒ ስደተኛ ምዃኑ ተገሊጹ። ኣብ ዩጋንዳ ዘለዉ ስደተኛታት ካብ ጎረባብቲ ሃገራት ደቡብ ሱዳንን ዴሞክራሲያዊት ሪፐብሊክ ኮንጎን ከምኡውን ካብ ሱዳን፣ ኤርትራን ካልኦትን ዝመጹ ይርከብዎም። ኡጋንዳ ንኹሉ ስደተኛ ናይ ምቕባል ክፉት ማዕጾ ፖሊሲ ክህልዋ እንከሎ፣ ሰሙናዊ ዓሰርታት ኣማኢት ስደተኛታት ይመጽዋ። 81 ሚእታዊት ኣብ መዓስከራት ካብ ዘለዉ ስደተኛታት ድማ ህጻናትን ደቂ ኣንስትዮን እዮም። ኡጋንዳ ኣምሳያቲ ስደተኛታት እትቕበሎ ብማሕበራት ተራድኦ ካብ ዝግበር ሓገዛት ክትከስብ ጸኒሓ እያ። ንስደተኛታት ተባሂሉ ዝስራሕ ኣብያተ ትምህርትን ሆስፒታላትን ዝርከቦ ትሕተ ቅርጺ እውን ዜጋታታ ሓዊስካ ተጠቀምቲ እዮም። ኣብዚ ቀረባ እዋን ኣብ ሱዳንን ዴሞክራሲያዊት ሪፐብሊክ ኮንጎን ብዝካየድ ዘሎ ግጭታት ኣብ ዝሓለፈ ዓመት ኣስታት 250,000 ስደተኛታት ድሕሪ ምቕባላ ግን ዝያዳ ሓገዝ ክግበረላ ትሓትት ኣላ። ኡጋንዳ ምስ ብዝሒ ስደተኛታትን ቁጠባዊ ቅልውላውን ዝያዳ ሓገዝ እንተዘይተገይሩላ ንኹሎም ስደተኛታት ሓንጎፋይ ኢልካ ናይ ምቕባል ክፉት ፖሊሲያ ኣብ ሓደጋ ክኣቱ ምዃኑ ይግለጽ። ሕብረት ኤውሮጳ ብቁጠባዊ መሓንቆታት ተታሒዛ ዘላ ግብጺ ናይ 8 ቢልዮን ዶላር ሓገዝ ክገብረላ ምዃኑ ኣፍሊጡ። ሕብረት ኤውሮጳ ንግብጺ ገንዘባዊ ሓገዝ ዝገብረላ ዘሎ ቁጠባዊ ጸገማት እታ ሃገር ኣተሓሳሲብዎ ዘይኮነ፣ እታ ሃገር ቁጠባዊ ዕንወት እንተጋጢምዋ ሚልዮናት ስደተኛታት ናብ ኤውሮጳ ከየዕለቕልቑ ብምስጋእ እዩ። ኣብ ግብጺ ሓያሎ ስደተኛታት ተዓቒቦም ዘለዉ ኮይኖም፣ ኣብታ ሃገር ምስ ዘይጥዕሞም ናብ ኤውሮጳ ክግዕዙ ዘሎ ድሌት ልዑል እዩ። ኣብ ቃዛ ዘሎ ግጭት እስራኤልን ፍልስጤምን ኣብ ኣስጋኢ ኩነታት ብምህላው፣ ኣማኢት ኣሽሓት ስደተኛታት ከይተውሕዝ እውን ተሰጊኡ ኣሎ። ቁጠባዊ ጸገም ዘለዋ ግብጺ ድማ ክትቆጻጸሮ ከጸግማ እዩ። ኣብ መንጎ ግብጽን ሕብረት ኤውሮጳን ስምምዕ ንምብጻሕን ምስ ፕረዚደንት ዓብደልፈታሕ ኣልሲሲ ንምዝራብን ብፕረዚደንት ኮሚሽን ኤውሮጳ ኦርሰላ ቫንደርሌን ዝምራሕ መንግስታት ቤልጅዩም፣ ኢጣልያ፣ ግሪክ፣ ኦስትርያ፣ ቆጵሮስን ዝርከብዎም ናብ ግብጺ ኣትዮም ኣለዉ። ክቡራት ሰማዕቲ፣ ዜና ተዛዚሙ ኣሎ።